ኣሰላሙ ዓለይኩም ወራህመቱላሂ ወበረካቱ። ሰላም ዝኸበርኩም ተኸታተልቲ ናይ ቻነለይ ነጃት ቢዩቲ። ናይ ተፈጥሮ ትሕዝቶታት ማለት ኦርጋኒክ ብዝኾነ ነገራት ጽባቐ ናይ ቆርበትናን ጨጉርናን ምክንኻን እምበኣር እቲ ዝበለጸን ዘየጠራጥርን ውጽኢት እዩ ዘለዎ። ስለ ዝኾነ ድማ ንሎሚ ሒዘዮ መጽየ ዘለኹ ካብ ፈጸጋን ኣሰር ፈጸጋን ከምኡ እውን ምፍሓር ናይ ገጽ ምስ ዘጋጥመና ብቐሊል መንገዲ ከመይ ጌርና ንፍውሶ ዝብል እዩ ክኸውን። ናይ ሎሚ እምበኣር ካብ ፈጸጋን ኣሰር ፈጸጋን ምፍሓር ናይ ገጽን ትፍውሰልና ብጥሑን ኣባዕከ ትስራሕ ትሕዝቶ ኢና ክንሰርሕ። ከምቲ ዝፍለጥ ኣባዕከ ንቆርበትና ዝተፈላለየ ጥቕምታት ዘለዎ ኮይኑ ንፈጸጋ ምልጋስ ከምኡ እውን ቆርበትና ከጻዕድወልና ይኽእል እዩ። ምስ ካልእ ትሕዝቶታት ሓዋዊስና እውን ክንጥቀመሉ ኢና። ሕረ ነዛ ማስክ እዚኣ ንምስራሕ ዘድልየና እምበኣር ሓንቲ ማንካ ንእሽተይ ማንካ ሻሂ ማለት እዩ ኣባዕከ፣ ኣባዕከ ጥሑን፣ ሓንቲ ብጫ እንቋቑሖ፣ ከምኡ እውን ሓንቲ ማንካ ሻሂ መዓር። መዓር እንተዘይብልና ወይ እውን ዘይሰማምዓና እንተኾይኑ ክንገድፎ ንኽእል ኢና። ንኹለን እዚአን ብሓንሳብ ሓዋዊስና ገጽና ድሕሪ ብሳሙና ምሕጻብና ማለት ኣብ ጽሩይ ገጽ ክንለኽዮ ኢና። ከምኡ እውን ኣብ ፈጸጋ ዘለዎ ቦታ ማለት እዩ ንለኽዮ። ን30 ደቂቕ ወይ ስጋብ ዝነቅጽ ጸኒሕና ብለበጥ ዝበለ ማይ ቀስ ጌርና ከነልግሶ ኢና። ካብ ቆርበትና ቀስ ጌርና ነልግሶ ብለበጥ ዝበለ ማይ። ዳሕራይ ኣብ መወዳእታ ኣጽሪና ምስ ሓጸብናዮ ኣብ መወዳእታ ብዝሑል ማይ ጌርና ንልቕልቖ። እቲ መናፊት ስለ ዝኽፈት ወይ እውን ብበረድ ጌርና ክንደርዞ ንኽእል ማለት እዩ። እዛ ማስክ እዚኣ ንሰሙን ሙሉእ መዓልታዊ ክንገብራ ኢና። ኣብታ ካልኣይቲ ሰሙን ድማ ሓንቲ መዓልቲ እንዳጸቐጥና ንጥቀመላ ኣለና። ምኽንያቱ ተኸታቲልና እንተተጠቂምናላ ድሕሪ ሰሙን ለውጢ ክንርኢ ንኽእል። ሕራይ እምበኣር ንሎሚ ዝበልክዎ እዚ እዩ ነይሩ። ብኻልእ ትሕዝቶ ስጋብ ዝመጸኩም ሰላም።